سلام نعاقاتكم النعاقاتكن يكون كبران تختاتلتي إريتريان ميديا نيتاس مرا من اسياد تقراي اب كوينات سانيتم بزبلار استي نلومي زدالنا لكم تحستوينا كنغربلكم مكتتالكم نعدمنا نزتحستونا زي ناب كالوت إرتروانن قدسات وقناتن نخباصح بوغنكم بعابيو سابسكرايب كتقبرو سابسكرايب زقبركم دما لايكن شيرن بمقبار ناب كلو كمزبتصح تقبرون نسرحنا كتحقزونا نلابوكم حجي نابتي زدالنا يتحستو نسقرا لنا هاجرنا إرترا بناء عسرتات شحات مسواتن دمصن حزب إرتران دقون زقومت سلزغونت نزا هاجر نزن تقلت كم لؤلاويت هاجر تحافيران تخبيران كتنبر دمومن رهاصومن النفسسو زحلووا معوتات دقي اللووا زدما كم سنسلتاو تاريخ الناتورارس الزغيد ملالي حزب إرترايو سلزغونها كل جزي نهاجرنا هنحلوا معالتاو دما نقولو انتتات دلواتينا كبران تختاتلتنا ازي قوامن كم ردون إرتراو متكل وسيدنا حجي نابتي قدم قلوارح چفرا ويانه زبلوز نبرخن اتينا جاندا ويانه قدم 3-4 وارح انتا يبل نبره حجيخه انتا يرخبن فيدن سالسي عندرا چفرا ويانه خبقسن كله مرحتي جاندا ويانه ناشقلتون قدم 3-4 وارح انتا يبلو نبروم ازوم زيحانكو عينهم بيچو زحاصبون چفرا ابتوانتي كسب عنقرنا اخل رديت اتينا لنا كندز اخلنا اصوار حقيقنا لنا بمعبل كتبس دلو زغونه ناب 1 مليون زقماقم سراويت اسلطينا لنا زعينتو تهديدن فقران كوينو بمريت امحاره حد خبلو اتلمودن اشقلتم هاجرات معرابن زبارخلم سالساي زوريا عندرا ورارم جميرمو كسب افدق كتما ولديا ناي كل امحاره دما بصيحم بدوب إرتراون أنصار منغستن حزبن إرترا بمنقاد ناوشت إرترا كبابي زوبا غاشباركا بمئتاو ناي حمرا كوريدر نمخفات تدقاقامي فشل فتن أكايدوم يم انتاي مو باتي يخون باتي مسترسقو نقلاتو كم قدمهم نتاا أزان حزب عالم زاسمم أوياتهم درقيحهم مو بخمزي إنا تقرصمو كلت توارحن فرغان نعشلات من أسياتن شماقلتاتن تقراي بزي عرفتي كم كأشم أبتي نمر أيون زسكحكح معبلا وقعات بتدقاقامي بمئتاو عددا موتن مقراص أكالاتن غيرمم ازوم دم درارم ساعات مرحتي چفرا ويانه دم تقراواي زين تايم قد خوينوهم بخل قنبارات ابزولعوو أزيو زسكحكحن هلكيت سراويتهم زقتلن وقعات كوينات كام مبال هلكيت مبالو زقللن دحر سلتستلا بسوق لعلي شدشتا 100 شح من اسيات تقراي يهليقوم اللو ازون بزتحت قمتيو ابزي ناي سالساي زوري عندرقوم كابتناي زحلفه كلت عندراتاتهم زقف امد الساق سلزقوانفهم حيلهم تسنقيقو كم حسم تداقيقومن كم چفرا سراويت ابقعومن اللو ابتي زدسقلو زنبره اوان كم تقول غزي بخبيت كزبوطن كلو زبلو موصيت افهم هاجرنا إرترا اتخون سالساي زوري عندرا ويانه كم زحلفها قناتات فايدو هلكيت مسكونه أنصار إرترا زكازمة تدما بخلو ان عرق خمتسن صنيحنا اللون
ኣብቲ ፈለማ እዋን ምንቅስቓስ ሰራዊት ኤርትራ ንከታተሎ ኣለና ንኹንኖ ህላወ ሰራዊት ኤርትራ ብሳተላይት ተረጋጊጹ ሓይሊ ኣየር ኤርትራ ኣብ ዝናብትን ደብዲቡ ኤርትራ ብኽብት ትጽዋር ደብዲባ ኤርትራ ኣብ ከምዚ ዝተባህለ ተዓዲ ብምድብዳብ ሰለማውያን ሰባት ህሊቓ ጂኖሳይድ ፈጺማ ወዘተ ወዘተ እናበልካ ኣብ መወዳእትኡ ኸኣ ሰራዊት ኤርትራ ካብ ትግራይ ይውፃእ ምባል ልሙድን ዝደጋገም ሓሶት ናይ ወያነን ናይ ኣሸቆልቱ ሃገራት ምዕራብን ኣውያት እዮም ሰራዊት ፌደራል ኢትዮጵያ ንጭፍራ ወያነ ብኸቢድ ክድክሮ እንከሎ በቲ መሃረምቲ ሸውዓተ ሰይጣውንቲ ምስ ተራእይዎ ብድሕሪኡ ጭፍራ ወያነ ሰራዊት ኢትዮጵያ ዘይኮነስ ሰራዊት ኤርትራዩ ኣብ ኣእምርኡ ዝሰኣሎ ሽዑ እዚ ዘይበሃል ሓሶትን ጠቐነን ኣብ ልዕሊ ኤርትራ ምስ ናይ ደገ ደገፍቱን ኣሸቆልቱን እናተናበበ ምስ ገዚፍ ኣውያቱ ይዝርግሖም እዚ ሓሶት እዚ ኸኣ ኩሉ ግዜ ዝደጋገም ውጨጫ ማዕከናት ዜና ምዕራብ ኮይኑ ንረኽቦም እዞም ንቐርና ኣፍሪቃ ኣውራ ድማን ኢትዮጵያን ኤርትራን ሰላም ከሊኦሞን ዝጸንሑ ጭፍራ ወያነን ኣሸቀልቱን ዒግታ ፕሮፓጋንዳኦም ባህርያውን ሕጋውን ጉዳያት ስለ ዝዕብልኾ ብዛዕባ ህዝብን መንግስትን ኤርትራ ገለ ሓቅታት ምዝኽኻር ኣገዳስ ኮይኑ እረአየኒ ከምኡ ስለ ዝኾነ ድማ ንገለ ካብቲ ሓቅታት ንሕጂ ንምዝኽኻሩ ክጠቕሰልኩም ህዝቢ ኤርትራ ዘይናቱ ዘይደሊ ዓመፅን ጎነፅን ዘይፈቱ ኣዝዩ ሰላማዊ ህዝቢ እዩ እንተኾነ ኣብዚ ዝሓለፈ 80 ዓመታት ፍጹም ኣንጻር ባህርያቱ ዝኾነ ዓመፅን ወራራትን ስለ ዝገጠሞ ሰለስተ ወለዶታት ኤርትራ ኣብ ኩናት ርእሰ ምክልኻል ክጽመዱ ተገዲዶም እዮም ህዝቢ ኤርትራ ኣብ ታሪኹ ድሕነቱ ክከላኸል እምበር ከጥቅዕ ወይ ንኻልኦት ክወርር ተራእዩን ተሰሚዑን ኣይፈልጥን እዩ መግዛእቲ ካብ ኣፍሪቃ ኣብ ዝተዘርዘረሉ እዋን ህዝቢ ኤርትራ ናጽነት ክረክብ መሰሉ እናኾነ ንግሎባዊ ስትራቴጂ ርእሰ ሓያል ሃገረ ኣሜሪካ ተባሂሉ ብስማዊ ፌደሬሽንን ጎበጣን ንዳግማይ መግዛእቲ ተፈሪዶም ህዝቢ ኤርትራ ነዚ ዓመፅ እዚ ፈለማ ብሕጋውን ሰለማውን ኣገባብ እዩ ተቃዊምዎ ሰማዐ እዝንን ቦቕቦቕ ልብን ግን ኣይረኸበን በዚ ድማ ናይ ርእሰ ምክልኻል መሰሉ ተጠቒሙ ንናጽነት ሃገሩ ዕጥቃዊ ቃልሲ ኣበጊሱ ህዝቢ ኤርትራ ንናጽነቱ እናተቃለሰውን ጉዳይ ኤርትራ ብሰለማውን ሕጋውን ኣገባብ ክፍታሕ ደጋጊሙ ካብ ምጽዋዕ ኣይተቆጠበን ህዝባዊ ግንባር ሓርነት ኤርትራ ኣብ ሕዳር 1980 ዓመተ ምህረት ዘቕረቦ እማመ ረፈረንደምካ ሓደ መርኣያ ናይዚ እዩ እዚ እውን ብማሕበረሰብ ዓለምን ሓያላትን ሃገራት ኣይተሰምዐን እዝኒ እውን ኣይሃብኦን ህዝቢ ኤርትራ መሪር መስዋዕትን እናኸፈለ ቃልሱ ቀጺሎም ኣብ መወዳእታ ድማ ንዕንደራ ገዛእቲ ስርዓታት ኢትዮጵያን ዘረኣያቶምን ኣላሻቢሉ እዚ ዓቃል ህዝቢ እዚ ህዝቢ ኤርትራ ብቕልጽሙ ኣኽሊል ሓርነቱ ደፊኡ ከምኡውን ናጽነቱ ብድምፁ ኣብ ቅድሚ ዓለም ልኡላውነቱ ኣረጋጊጹ ህዝቢ ኤርትራ ናጽነቱ ብደሙ ኣዕጽምቱን ድምጹን መስረጋገጸ ሙሉእ ብሙሉእ ኣቓልቡ ናብ ዳግመ ህንጻ ሃገር ይኣንፊቱ ይኹን እምበር ዘራግን ከሎ ጽሩይ ማይ ስለ ዘይስተ 7 ዓመታት ናጽነት ከስተማቐርና ጭፍራ ወያነ ብድፊኢት ኣሸቀልቶም ኣንጻር ፈታዊን ደጋፊኡን መንግስትን ህዝብን ኤርትራ
ኩናት ከፊቱም ምኽንያትን ምስምስን ኣመሉ ስለ ዝኾነ ነቲ ኩናት ኣብ ልዕሊ ኤርትራ ዝኸፈተውን ምስምስ ኣይሰኣነሉን ኣብ ግንቦት 1998 ብዶብ ተሳቢቡ ኣብ ልዕሊ ኤርትራ ዝተኣወጀ ኩናት ጭፍራ ወያነ ዕላምኡ ሓይልታት ምክልኻል ኤርትራ ደምሲስካ ኣስመራ ብምእታው ናይ ወያነ ወኪል መንግስቲ ቁይምካ ሓንቲ ትርጉም ህላዋ ዘይብላ ኤርትራ ኩን ምግባር ምንባሩ ሰነዳት ጭፍራ ወያነ ባዕሉ ዝምስክሮ እዩ ህዝቢ ኤርትራ ድማ ሕጋዊ ናይ ርእሰ ምክልኻል መሰሉ ተጠቂሙ ነዚ ደግስዙውን ብጅግንነት ኣበርዒንዎ እዩ ወያነ ካብ ስልጣን ድሕሪ ምብራሩ ሰላምን ምሕዝነትን ኤርትራን ኢትዮጵያን ብዘይተዋሕጠሎም ወገናት ተተባብዑ ዝኣጎዳ ሓዊ ዕላምኡ 80 ሚእታዊት ኣጽዋር ኢትዮጵያ ዓጢቑ ዝነበረ ሰሜን እዝ ናይ ኢትዮጵያ ብቓጻት ቂዕኻ ኣጽዋሩ መንዚዕኻ ናብ ኣዲስ ኣበባ ብምግስጋስ መንግስቲ ምግልባጥ ድሕሪ ድማ ንኤርትራ ምውራር ምንባሩ ሚስጥራዊ ሰነዳት ናይ ትጃንዳ ኣቃሊዕዎ እዩ ኣብ ኤርትራ ብሚሳይል ናይ ጭፍራ ወያነ ክውቃዕ ዝተሓስበ ልዕሊ 100 ዕላማታት እውን ተነጺሩ ነይሩ እዩ ወተሃደራዊ ምቅራብ ጭፍራ ወያነ ስውር ስለ ዘይነበረ ግን ፕሬዚደንት ኢሳያስ አፈወርቂ መስመር ኦም ሓጀር ሑመራ ኣብ ዝተኸፍተሉ ዕለት ማለት ኣብ መወዳእታ ዋርሕ ናይ 2020 ዓመተ ምህረት ኩናት ዘዋጽእ ከም ዘይኮነ ንመራሒ ናይ ትጃንዳ ብዘይሕብእብእ ብቓልዕን ብግልጽን ሓቢርዎ እዩ እንተኾነ ድርኺት ናይ ደጋ ሓይልታት ቀሊል ስለ ዘይነበረ ዕንደራ ናይ ጭፍራ ኣይተረፈን ምስ ግጭት ትግራይ ተኣሳሲሩ ኣብ ዝሓለፈ 2 ዓመታት ኣብ ልዕሊ ኤርትራ ዝዘነበ እልቢ ዘይብሉ ናይ ምስይጣን ዘመተ ክስታትን ውሳነታት እገዳን እምበኣር ቀንዲ ዕላምኡ ንህዝብን መንግስትን ኤርትራ ርዒድካ ሕጋውን ባህርያውን ናይ ርእሰ ምክልኻል መሰሉ ከይጥቀም ኣዕዳው ንምቕፋድ ነይሮም ህዝብን መንግስትን ኤርትራ ግን ብመከራን መግዛእትን ዝተሳሕሉን ንውዲታትን ተንኮላትን ሃገራት ምዕራብ ካብ ጽፍሪ እግሮም ክሳብ ጸጉር ርእሶም ስለ ዝፈልጦ ናብ ርእሰ ምክልኻል ወትሩ ዘተኩር ከም ዝፍለጥ ርእሰ ምክልኻል ተፈጥራዊ ግብረ መልሲ ኣብ ርእሲ ምዃኑ አንቀጽ 51 ቻርተር ውድብ ሕብራት ሃገራቱን ዘፍቅዶ ሕጋዊ መሰል ህዝብታት እዮም ስለ ዝኾነ ድማ ከም ዝኾነት ሃገር እትገብሮ ኤርትራውን ዶባታን ዝደፈረ ጸላኢ ኩትቁሽ ሙዶ አንቀጽ 51 ቻርተር ውድብ ሕብራት ሃገራት ዘፍቅደላ መሰል ምዃኑ ምዝካሩ ኣገዳሲ እዩ በዚ መሰል እዚ ድማ ልኡላውነታን ህላውነታን ንምርጋጽን ንምሕላውን ስጉምቲ ክትወስድ ኤርትራ መሰላ እዩ ንመጻውን እዚ መሰል እዚ ብዝኾነ ምፍራሕን ምግቡዕባዕን ኣሕሊፋ ሸለል ዘይትብሎን ዘይትህቦን መሰላ እዩ በዚ መሰላ እዚ ድማ ወትሩን ጸላእታ ምሰዓረት እያ ምኽንያቱ ኩሉ ግዜ ካብ ወረርቲ ክትከላኸል እምበር መሬት እንዳማታ ወሪራ ስለ ዘይትፈልጥ ኤርትራውያን ናትና ጭራም መሬት ውንትኹን ኣይንህብኒና እንዳማትና ድማ ጭራም ኣይንደልን ኤርትራና ንዓና ንኤርትራውያን እኽልቲ ምልእቲ ምቅርትን ምችእትን እያ ናብ ካልእ ዘጠምት የብልናን ጸጋ ኤርትራ ንኤርትራውያን መሊኡ ዝፈስስ ስለ ዝኾነ كبرانن تخطاتلتي إريتريان ميديا نتاسمرا نايلوم تحستونا أبزي تفتسيم الله كالك زي بخالق تحستو كن الرقبينا سابسكرايب شيرن لايك المقبار أي تزنقعو أبزز لنا نخلاتنا السلام يهابنا عوتنا حفاش